ኣብ ሰማይ ምድሪ ዝመስለካ የለን። ወይ፣ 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 የስ። ዝመስለካ የለን፣ ዝመስለካ የለን፣ ዝመስለካ የለን። ስራሕካ ግሩም፣ ተግባርካ ድንቂ፣ ደልየ ስኢነለ ንዓኻ መሳሊ። ስራሕካ ግሩም፣ ተግባርካ ድንቂ፣ ደልየ ስኢነለ ንዓኻ መሳሊ። ደልየ ስኢነለ ንዓኻ መሳሊ። ደልየ ስኢነለ ንዓኻ መሳሊ፣ ደልየ ስኢነለ ንዓኻ መሳሊ። ኦ የሱስ፣ ዕቤትካ ግሩም፣ ንኣዳም ገረሞ፣ ተግባርካ ዘደንቕ ድንቂ ዕጹብ። ደልየ ስኢነለ ንዓኻ ድመስል፣ ኣታ ስኻስ እምበር ፍሉይ ኢኻ ፍሉይ። ኣሜን። ኣታ ስኻስ እምበር ፍሉይ ኢኻ ፍሉይ። ኣታ ስኻስ እምበር ፍሉይ ኢኻ ፍሉይ። ኣሜን። ኣሜን የሱስ። ኣታ ስኻስ እምበር ፍሉይ ኢኻ ፍሉይ። ኣታ ስኻስ እምበር ፍሉይ ኢኻ ፍሉይ። የሱስ፣ ሃሌሉያ። ክብሪ፣ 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 ክብሪ ንህበካ። እስኪ እግዚኣብሔር ይባረክ። ይምጥኖ እዩ ትብልዎ ነዚ ኣምላኽ እዚ። እልልታ ደለዎ እስኪ፣ ጣቕዒት ደለዎ። ኣሜን። ግሩም ኢኻ እግዚኣብሔር። ማሪማ ኮቼ ቤቴ ለቨ ግራንቶ ሲ ፕረንተ ለበጌቴ ክቺያ ባታ። ኣሜን። ዓብዩ ኣምላኽ። Oh my goodness. ሃሌሉያ። እግዚኣብሔር ይባረክ። ንኹነታትኪ፣ ንኹነታትካ፣ ንሰይጣን፣ ንኣጋንንቲ ናብ ኣምላኽ መጺና ክንጠርዓሎም ኣየድልን እዩ። ኩነታተይ ረኣዮ እባ ኣምላኽ፣ በቃ ነገራተይ ረኣዮ እባ፣ በቃ ንገሮ። ኣሜን። ኣምላኽካ ዓቢ ምዃኑ፣ ኣምላኽኪ ዓቢ ምዃኑ ንገርዮ። ኣሜን። ዓቢ በሎ፣ ንገሮ ጥራሕ፣ ንገርዮ ጥራሕ። ሃሌሉያ፣ ሃሌሉያ፣ ንገሮ በቃ። See በሎ በቃ። Look how majesty is my God. ሃሌሉያ። ራዮ፣ ሃሌሉያ፣ የሱስ። ዓቢ፣ ዓቢ፣ ዓቢ። You know, we are not the victim of the enemy. We are not the victim. We are not the prey of the enemy. ሃሌሉያ። ሃሌሉያ። ጸላኢ ብዙሕ ግዜ ከረስዓኪ እዩ ዝደሊ፣ ከረስዓካ እዩ ዝደሊ። ኣምላኽካ ዓቢ ምዃኑ በቃ ኤልሻዳይ፣ ኣልፋን ኦሜጋን፣ ኣሜን፣ ዓርሞሽሽ፣ ዝረአ ዘይረአ ዝፈጠረ ግሩም ድንቂ። እስኪ በቃ ሃሌሉያ። እስኪ ንዓይሲ ምስ መን ከተወዳድሩኒ፣ ምስ መን ከተመሳስሉኒ ኢኹም? እስኪ መን ኣሎ ምሳይ ኮይኑ ዓብዪ ኣምላኸይ ዝብል? እስኪ ሃሌሉያ። Can you say ዓብዪ ኣምላኸይ በለው? ሃሌሉያ። እስኪ ዓብዪ ኣምላኸይ በለው። ሃሌሉያ፣ ሃሌሉያ። ከምኡ ኢላቶ ሚርያም፣ ከምዚ ኢላቶ፣ "Oh my God" ኢላቶ፣ "You are majesty in holiness" ኢላቶ፣ "awesome in glory, doer of wonders" ኢላቶ። እግዚኣብሔር ይባረክ። ክብሪ ኣሎ ኣብዚ ቤት እዚ። እግዚኣብሔር ይመስገን። ሕማም ኣብ ቅድሚኡ ኢሚንት እዩ። በቃ ጭንቀት፣ ሽግር፣ ፍርሓት፣ ተስፋ ምቑራጽ ኣብ ዜሮ እዮም ዝኣትዉ። እስኪ ኣሜን በሉኒ። ሃሌሉያ። ናይ እግዚኣብሔር ቃል ክዛረብ ከሎስ፣ ኣቲ ዮርዳኖስ ኢሉ፣ ኣቤት፣ እንታይ ደኣ ኾንኪ ሃዲምኪ ኢልዋ። እግዚኣብሔር ሪም ሰበሎስ ባሕሪ ኤርትራ ይነቅጽ ኢልዎ ናይ እግዚኣብሔር ቃል። ዓሳታት ድማ ብጽምኢ ይሞቱ ኢሉ። ኣሜን። በቃ እግዚኣብሔር ይባረክ። ሃሌሉያ። I don't know. እግዚኣብሔር ኣደን ነው ስለምንታይ ይዛረብ ኣለኹ ኣይፈልጥን እየ፣ ግን ኣምላኽና ዓብዪ እዩ። ሃሌሉያ። እስኪ ኣምላኸይ ዓብዪ በሉ። ሃሌሉያ። በልዎ እስኪ፣ ንገርዎ እስኪ፣ ንሰይጣን ንገርዎ እስኪ፣ ንሕማምካ ንገሮ፣ ንሽግርካ ንገሮ፣ በካ ነደጽምበልካ ኩንቺ ሚንቺ ድብለክ ንገርዮ እስኪ። My God is majesty. ሃሌሉያ። መን ኣሎ እስኪ ምሳይ ኮኒ ሎሚ ዝዛረብ? ሃሌሉያ። ዝነግሮ። ኣሜን። እግዚኣብሔር መወዳድርቲ እንድዩ ዝስእን ዕቤቱ ክገልጽ እንከሎ፣ ግን ሓደ ግዜ ኣብ ኢሳያስ 40 ክዛረብ ከሎስ ከምዚ ኢሉ ተዛሪቡ። ኣህዛብ ኩላቶም ሲ ኢሉ፣ ሃሌሉያ። ኣብ ዕትሮስ እንታይ ኢሉ መሲልኩም? ከም ጠብታ በቃ። ጠብታ። እንዲያውም ኣብ ድስቲ ተትብል ከማንሲ፣ ኣብ ድስቲ ትረአ። ኣብ ዕትሮ እንድሕር ደኣ ሓንቲ ማይ ነጢባ ትረአ ይትረአ። ኣብ ሚዛን ክምዘኑ ከለዉ ኸዓ ኢሉ፣ እንታይ ኢልዎም? ከም ምንታይ ኢልዎም? እስኪ በሰር እስኪ በሉ። በሰር ትፈልጥዋ ዲኹም? እዛ በሰር ትብል ትግርኛ? ገፈል ወይ ድማ ኣብ ዓይንኻ ትኣቱ ምሽ? ክፍት ኣቢልካ፣ "በየን ኣላ፣ በየን ኣላ?" ትብሎ። በዚኣ ትስማዕ ንደላ። ከፊቱስ ምርኣይ ይስእና በቃ። ኖ፣ ኖ፣ በቃ። መንገፍ። ተረዲእኩም ደለኹም? ኣህዛብ ብምሉኦም ሲ፣ እግዚኣብሔር ነዚ 8 ቢልዮን ሰብ ኣምጺኡ ሲ፣ ኣብ ሚዛን ድሕር ኣቐሚጥዎ ሲ፣ ሰብ ደ የለን እዩ ኢኻ ትብል ማለት። እስኪ ነዚ ኣምላኽ እዚ ሃብዎ ክብሪ እስኪ። ሃሌሉያ። ኣሜን። ኣይትግረሙን? በቃ ሰባት ጥራዕራዕ ክብሉ ከለዉ፣ ኣምላኽ የለን፣ በቃ ገለ ገለ ክብሉ ከለዉ፣ ኣነ ይደንግጹኒ። That's why ብልቡ ዋላ ኣምላኽ የለን ድብል ዓሻ ይብል። ኣብ ሚዛን ሲ እግዚኣብሔር ን8 ቢልዮን ህዝቢ ምጺኡ ድሕሪ ኣብታ ሚዛን ኣቐሚጥዎ ሲ፣ በቃ እታ ሚዛን ሲ ኣይተሰቕለንን ትብል። እንታይ ትብል? ባሎ ሓደ በቃ ኣብታ ሚዛን ሲ ፈልቀት ኣይትብልን እያ ማለት እዩ። ኣብ ዕትሮ ጥብ ምስ በለታ ማይ ሲ ደሊኻ ትስእና፣ እቲ ዕትሮስ ይሰትዮ ማለት እዩ። እስኪ ኣምላኸይ ዓብዪ እስኪ በሉ። ኣሜን። እስኪ በልዎ፣ እስኪ ሓንሳእ ብምርዳእ እስኪ እልልታ ሃብዎ ነዚ ጎይታ እዚ። ኣሜን። ግን እዚ ዓቢ ኣምላኽ እቲ ምስጢሩ ብኣይን ብኣኹን እዩ፣ ብኣኹም ገይሩ እዩ ርእሱ ክገልጽ ዝደሊ። እስኺ ዝምርዳእ እዚ እንድሕር ደይብልካ፣ እስኻ ዝምርዳእ እዚ እንድሕር ደይብልካ ክትገልጾ ኣይትኽእልን ኢኻ። ኣነ ግን ክገልጾ እየ እስኪ ድብል ሰብ ኣሎ ምሳይ ኮንኩም? እስኪ በልዎ እስኪ፣ ኣነ ግን ክገልጾ እየ እስኪ በሉ። ሃሌሉያ። በሎ ኣጆኻ በቃ፣ ኖ፣ ኖ። ሓደ ሓደ ግዜ እኮ ኩነታት፣ ነገራት፣ ሳይንስ፣ በቃ ፍልጠት ገለ መለሲ በቃ ክስታይ ይገብረና በቃ። ኖ፣ ኖ፣ በቃ። በዚ ባሕሪ ኤርትራ፣ በዚ በቃ ብኣማኢት ሽሕት ዝቑጸሩ 430 ዓመት ትሮማ ዝገበርሎም ደቂ እስራኤል ፈርዖን ሰራዊቱን። በቃ ኣብ ኢድ ሙሴ ግን እንታይ ነይራ? እስኪ ንገሩኒ። ንእሽተይ በትሪ። እስኪ ንእሽተይ በትሪ በሉ እስኪ። እስኪ በልዋ እስኪ፣ እስኪ በልዋ እስኪ። ንእሽተይ በትሪ በቃ። ቀጣን በትሪ። ኣሜን። ኢየሱስ ጎይታ እዩ። በቃ ዘጓዕብዕ ደሎ ቁጽሪ ይብሎም። ዘጓዕብዕ ደሎ በቃ ክውሕጠካ ድመጽእ እዩ። ብየማነ ጸገሞም ድማ ሃሮሩማን፣ ሃሮሩማን ዝበሃል ትፈልጥዎ ዲኹም ትግርኛ? ዋር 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 ዝብል በቃ ዝባላዕ ምድረ በዳ እዩ። ብየማን ጸጋም፣ ብቕድሚኦም ባሕሪ ኤርትራ ኣሎ፣ ብድሕሪኦም ሰራዊት ሳንዱሽት ኮይኖም በቃ ኣብ ከምዚ ደቂ እስራኤል። ሃሌሉያ። ሳንሚሪ ፒኪ ቢዲ ኪ ፖስታ ሳንዱች ዝገበረካ ነገር ኣሎ። ሃሌሉያ። ኣሜን። ኣምላኸይ ዓብዪ ድብል ሰብ ኣሎ። ሃሌሉያ። ዓብዪ፣ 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 ዓብዪ ከለኻሲ። ኣሜን ወይ። ዓብዪ፣ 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 ዓብዪ ከለኻሲ። ኣባይ ኣበቓ መሬት ክብርኻ ገሊጽካ። እግዚኣብሔር ይመስገን። ኣረ ነው፣ ኣርእስተይ ኣይኮነን፣ ግን በቃ መጺለይ በቃ ክግረም ነይረ ትማሊ ዘጸኣት ከነብብ ከለኹ። እግዚኣብሔር ዝተመስገነ ይኹን። ዓብዪ ኣምላክ እዩ። ኣሜን። ዓብዪ በቃ፣ is so majesty። እግዚኣብሔር ይመስገን። እና እዛ ንእሽተይ ቀጣን በትሪ እግዚኣብሔር ጠጠው ኣይተብሎም፣ ቀጽል ኢልዎ በቃ። ኣነ ባሕሪ ኤርትራ ብዙሕ ግዜ ተጓዒዘ ኣለኹ ብመርከብ ካብ ባጽዕ ንዓሰብ ክኸይድ ከለኹ። ኣብ ማእከል እቲ ባሕሪ ምስ ኣተኻ ምድሪ ዘሎ ከማን ኣይመስለካን። ባሕሪ ኤርትራ ቀጢን እዩ። ምስቲ ካልእ ውቅያኖስ ኣረኣኢኻ ማለት እዩ። ግን ክትሪኦ ከለኻሲ ምድሪ ዘሎስ ኣይመስለካን። በቃ ኣማዕዲኻሲ ዋላ መጉልሒ ጌርካስ ምድሪ ትርእን ኢኻ። እታ መርከብ ኣብ ውሽጢ ምስ ኣተወት። ግን በቃ እዛ በትሪ እተ ባሕሪ ኤርትራ እወ፣ በቃ በል ክትብቆጽ ኢኻ፣ ኣብ ክልተ ክትምቀል ኢኻ። ሙሴ ካርማ ከሎ እኮ እቲ ባሕሪ ዝሰሓቆ ኮይኑ ይስማዓካ። ሕሰብ እሞ ባሕሪ ኤርትራ ጠብ ኣቢላቶ። ኣሜን። ብድሕሪ እቲ በትሪ ኣታ ኣሜን ድኹስ። ብድሕሪ እስኺ በቃ ክትጽልይ ከለኻ፣ እሷ ክትዛረብ ከለኻ ሲ ብድሕሪኻ ሲ በቃ መንግስቲ ኣሎ። በቃ ብድሕሪኻ ሲ ዓርሞሽሽ ዝኾነ መንግስቲ ኣሎ። እስኻ ሲ ፕሬዝ ጋድ በይንኻ ኣይኮንካን፣ በይንኺ ኣይኮንክን። ሃሌሉያ። ስምትከ በኢየሱስ ስም ክትብል ከለኺ ሲ ስቕ ኢልካ ኣይኮነን፣ ታሪኽ ኣይኮነን፣ ጽውጽዋይ ኣይኮነን። ሃሌሉያ። እስኪ ኣይኮነን እስኪ በሉ ሃሌሉያ። በኢየሱስ ስም ክትብል ከለኻ ሲ ፕሬዝ ጋድ ብድሕሪኻ ሲ ኪንግደም ማራማጋንቶ ብድሕሪኻ ሲ ፕሬዝ ጋድ ኒማኩቺ ቢቢዳ ኤጋሮባ ቶንዶ ሊያበገንቶ ሲ ፕራንቲ ነማጋቶስ። ዓቢ፣ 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 ዓቢ ከለኻስ። ዓቢ፣ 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 ዓቢ ከለኻስ። በቃ ንገርዎ፣ ንጸላኢኻ ንገሮ። ዘኸበበካ ንገሮ። በቃ ህጣሙ ክጠፍእ እዩ። ጎይታ ይባረኽ። በኢየሱስ ስም ይኹነልኩም። እስኪ ኣሜን በሉ እንደገና። እልልታ ጣቕዒት ነዚ ጎይታ እዚ። ጎይታ ይባረኽ። ኣቦ ዲማራቱስ ታባ ደጊምና ክብሪ ንበካ ኣለና። መንፈስ ካብ ማእኸልና ስለ ዘሎ ተመስገን። ሎሚ ድማ በቃ እግዚኣብሔር ወይ ካብ ሰማይ ካብ ኣርያም ቃልካ እግዚኣብሔር ኣብ ማእኸልና ክትገልጾ ይጽሊ ኣለኹ። በኢየሱስ ክርስቶስ ስም እግዚኣብሔር ወይ ቃለይ ሲልካ በቃ ከምቲ ንኣኻውሕ ሓደሽ ደሽ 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 ደብሎም ሞደሻ ዶ ኣይኮነን። ሎሚ ኣብ ልብና ዝዓረደ፣ ኣብ ኣእምሮና ዝዓረደ፣ ኣብ ከባቢና ዝዓረደ ናይ ጸልማት ሓይሊ ሓሸምሸምሸም ኣቢሉ እግዚኣብሔር ወይ ንልብና ሓሸምሸም ኣቢሉ ንምኽርኻ ንሓሳብካ ድግዛእ ስለ ዝገብሮ ኣቦ ተመስገን። ደጊመ ነቲ ዓብ ስምካ ባሪኸዮ። ወኣምላኽ እዚ ህዝቢ እዚ በቃ እግዚኣብሔር ሆይ ልቢ ሊድያ ክህልዎ፣ ልበይ ልቢ ሊድያ ክኸውን። ጳውሎስ ብዝዛረቦ ዝነበረ መንፈስ ክዛረብ ክትረድኣኒ ይጽሊ ኣለኹ። በኢየሱስ ክርስቶስ ስም ኣብ ከባቢና ከም ወትሩ ቀጽሪ ሓዊ ኢኻ፣ ኣብ ውሽጥና ድማ ንጉስ ክብሪ ኢኻ እሞ ኣቦ ንባርኸካ። ብስም ኢየሱስ ኣሜን። እስኪ ብኽብሪ ተቐመጡ። እልልታ ጫቕዒት ነዚ ጎይታ እዚ። ፕሬዝ ጋድ። እሺ ተቐመጡ። ጎይታ ይመስገን። ሃሌሉያ። እሺ፣ ክንቅጽል ኢና። ጎይታ ይባረኽ። እዛ ፓስተር ከባሪ ድበላ ግን ከስምረላ ደስ ዝብለኒ። ግርሚ ኣብዚ እቶም ብስራሕ ምኽንያት፣ ኦኬ፣ ኣብ ስራሕ ሓዲርኩም ትመጹ ከም ዘለኹም ይፈልጥ እየ። ካልእ ግን ኣብዛ ዓዲ ዳርጋ ክርስትያን ናይ ክልተ ሰሙን ናይ ወርሒ እዩ። ኣብ ወርሒ ሓደ ሓደ መዓልቲ ይመጽእ። ብጣዕሚ እዩ ዘገርም። ኤኒወይ፣ ኣብ ሰዓትና እንተ ደኣ መጺና ጽቡቕ እዩ። ሰዓትና እቶም ፕሮግራም ትመርሑ ሰዓትኩም ተጀሚርኩም፣ ከምኡ ድማ ኳየር ከኣኒ ንሕና ሰባት ኣይንጽበን ኢና። ኣምላኽ ኣብ ሎብዚ ንኣምላኽ ነምልኽ፣ ኣብ ቅድሚ ኣምላኽ ድማ ንጽሊ ማለት እዩ። ጎይታ ይባርኽኩም። እሺ፣ ዝሓለፈ ዝጀመርክዎ ቃል ኣሎ፣ ንዑ ሕጽር ኣቢለ ካልኣይ ክፋል ሎም መዓልቲ ሸር ክገብረኩም እየ። ከምዚ ድብል ኣርእስቲ ኢና ሒዝና ዘለና። ጎይታ ባርኽካ ጆኒ ሓወይ፣ God bless you። ከምዚ ድብል እዩ፣ ሰለስተ መሳልል ዓወት ድብል እዩ። Three principles፣ ኣሜን፣ of success ድብል እዩ። ኣምላኽ ይመስገን። መጀመርያ ኢልና ኣይደግሞን እየ፣ ዝሓለፈ እውን ድግምግም ስለ ዘበልክልኩም፣ ጀስት መንደርደሪ ክኾነኒ ጥራሕ ንእሽተይ ክብለኩም እየ። ኣሜን። እዚ ኣብ ኩሉ ዓይነት ኣድማስ ህይወት ዝሰርሕ መርሆ ኣምላኽ እዩ። እግዚኣብሔር ይባረኽ። ኣብ ኩሉ ኣድማስ ህይወት ዝሰርሕ መርሆ ኣምላኽ እዩ። ክልወጥ ዘይክእል መርሆ እዩ። እግዚኣብሔር ይመስገን። ቀዳማይ እንታይ ኢለኩም ነይረ? ህልው ኩነታትካ ምፍላጥ ኢለ። ህልው ኩነታትካ ዘይምኽሓድ። ኣሜን። እምነት ማለት ገለ ሰብ ምኽሓድ ዝመስሎም ኣለዉ። ኖ። ተረዲእኩም ዘለኹም? እንተ ደኣ ተጸሊእካ ሃልዩ ንሕማምካ ምኽሓድ ኣይኮነን። ኣብ ድኽነት ኣብ ሽግር ተሊኻ ንዑ ምኽሓድ ኣይኮነን። ኣብ ሓጢኣት ተለኻ ንዑ ምኽሓድ ኣይኮነን። ህልው ኩነታትካ ምኽሓድ እዚ ኣሉታውነት እዩ። ስለዚ ኖ፣ ክንክሕዶ የብልናን። ህልው ኩነታትና ብወገን ጥዕናና፣ ኣነ እኮ ሓሙሽተ ኣድማሳት ዓወት ኢለ ቅድሚ ሕጂ ኣብዚ ደይ ተንብየልኩም ነይረ፣ ነዞም መንእሰያት ምሂረዮም ነይረ። ኣምላኽ ይመስገን። ኣብ ኦንላይን ድማ ምሁረ፣ ኣሜን። እሶም ድማኒ መጀመርያ ምስ ኣምላኽ፣ እዞም ሓሙሽተ ጸሓፍዎም እዮም፣ እግረ መንገድኹም ትጽሕፉ እንተ ደኣ ኣሊኹም፣ መጀመርያ መንፈሳዊ ህይወትካ ምስ ኣምላኽ ዋን ቱ ዋን ደለካ ማለት እዩ። ኣሜን። መስቀላዊ ዕቤት ኢና ንብሎ ኣብዚ ማሕበርና። መስቀላዊ ዕቤት ብቓል ኣምላኽ ንታሕቲ ትትከል፣ ብጸሎት ድማ ምስ ኣምላኽ ብኣምልኾ ሕብረት ትገብር ንላዕሊ፣ ክሮስ ግሮዝ ንብሎ ማለት እዩ። ንየማን ምስ ቅዱሳን ክርስትያናት ኣሕዋት ሕብረት ትገብር፣ ብጸጋም ድማ ምስቶም ብወንጌል ዘይኣምኑ ወይ ድማ ምስ ዓለማውያን ማለት እዩ። እዚ ምቕሩሕ ክርስትያናዊ ዕቤት ይበሃል። Balanced Christian growth። ስለዚ you need to check it። ኩሉ ሳዕ ከመይ ኣለኹ? ኣሜን። ቃል ኣምላኽ ህይወተይ ከመይ ኣሎ? Be honest ማለት ኣብ ቅድሚ ኣምላኽ ኦነስት ትኸውን። ናይ ጸሎት ህይወተይ ከመይ ኣሎ? ኣሜን። ከምኡ ድማ ምስ ቅዱሳን ክርስትያናት ኣሕዋተይ ሕብረተይ ከመይ ኣሎ? ዝጠፍኡ ድውል ኣለኹ፣ ደሃይ ኣሕዋተይ ይገብር ድየ? ከምኡ ድማ ናይ ምስክርነት ህይወተይ፣ በቃ ወንጌል ወጺኻ ተመሲርካ እሰዮ፣ ኣትሊስት ስለ ደይደሓኑ ትጽሊ ዲኻ? ወይ ድማ ካብ ኩሉ ዝበለጸ ድማ ህይወትካ ኸ ወንጌል ድዩ? መዐንቀፊ ዲኻ ዋላሲ ተረዲኻኒ ኣምጻኢ? እዚ ቸክ ክትገብር ጽቡቕ እዩ። መስቀላዊ ዕቤት ንብሎ። ኣሜን። ስለዚ እታ ቀዳመይቲ ኣድማስ ዕቤት እንታይ ትበሃል ተደኣ ኢልኩምኒ፣ ፐርሰናል ግሮዝ፣ ምስ ኣምላኽ ደለካ ሕብረት ክኸውን እንከሎ፣ እቲ ካልኣይ ድማ ኣምላኽ ይመስገን your social ወይ ድማ ከምዚ ደ ኢል ክገልጾ፣ እቲ ካልኣይ ድማ፣ ኦኬ፣ ምስቲ በዓልቲ ቤትና ደለና ወይ ድማ ምስ ደቅና ደለና፣ ምስ ፋሚሊና ደለና ሪሌሽንሽፕ ማለት እዩ። We need to check it always. How am I doing? ተረዲእኹም ደለኹም? ቀዳማይ ምስ ኣምላኽ ኢለ፣ ካልኣይ ድማኒ ሶሻል ላይፍ ናትና፣ ስፔሻሊ ኣብ ሓዳር ተሊና ወይ ድማ ምስ ቤተሰብና። መጽሓፍ ቅዱስ ንቤተሰቡ፣ ብፍላይ ድማ ነቶም ናቱ ዘይሓሊ እንተ ደኣ ኮይኑ፣ እምነቱ ዝኸሓደ ካብቲ ዘይኣምን ከኣ ዝገደደ እዩ ድብለና። ስለዚ እግዚኣብሔር ኩሉ ሳዕ ፕራዮሪቲ ኣብ ህይወትና ክንሰርዖ ዘለና ምስ ኣምላኽ ዘለና ሕብረት ክኸውን እንከሎ፣ ካልኣይ ክንሰርዖ ዝግባኣና ድማኒ በቃ ምስቶም ኢሚዲየት ፋሚሊ ናትና እዩ። እዚ ኩሉ ዓለማውያን ክኾኑ ይኽእሉ፣ በቃ ክርስትያናት ክኾኑ። ኣነ ብዙሓት እዮም ዘጋጥሙኒ። ቤተሰቦም ክርስትያናት ኮይኖም መዐንቀፊ ዝኾንዎም። ኣሕዋቶም ድዮም ዋላ ኣቦኦም ድዮም ኣዲኦም ድዮም ዋትኤቨር። እግዚኣብሔር ይመስገን። ሳልሳይ ቸክ ክንገብሮ ዝግባኣና ድማ ጥዕናና እዩ። በቃ ኣሜን። እና ስጋዊ ጥዕናና we have to check it። መጀመርያ ስፒሪቹዋል ጥዕናና ቸክ ንገብር፣ ካልኣይ ኢንተሌክቹዋል ጥዕናና ቸክ ንገብር፣ ሳልሳይ ድማኒ ስጋዊ ጥዕናና we have to check it and we have to ሓቀኛታት ክንኮን ኣለና። ሓሚምካ ተረዲኹምኒ፣ መንፈሳዊ ፈውሲ ወይ ድማ ስጋዊ ፈውሲ ምድላይ ሓጢኣት ኣይኮነን። ስለዚ it's good to go to hospital, to go to GP and check it። ኩነታትካ ትፈልጥ። ሽዑ ብእምነት ዲኻ ክትጥሕሶ ወይ ድማኒ ወይ ከዓኒ ብጸሎት ዲኻ ክትጥሕሶ፣ ብቓል ኣምላኽ ዲኻ ክትጥሕሶ፣ ብመድሃኒት ድዩ ክትፍወስ ግን ኣለካ። ማሕደር ኣምላኽ ቤተ መቅደስ ስለ ድኾንካ ማለት እዩ። እግዚኣብሔር ይመስገን። ብድሕሪኡ ቸክ ክንገብሮ ድግብኣና ድማኒ ኣገልግሎትና እዩ። ኣገልግሎትና መበል ራብዓይ ደረጃ እዩ ክስራዕ ደሎ። We have to check our ministry። ይውስኽ ኣለኹ ድየ? ከመይ እየ ዘለኹ ኣገልግሎተይን መገላግልተይን ኢልና we have to check it። መበል ሓሙሻይ ቸክ ክንገብሮ ድግብኣና ደና ድማኒ our finance እዩ። You have to check your finance። ፋይናንስ ብጣዕሚ ኣገዳሲ ዝኾነ መሳርሒ ህይወትን መሳርሒ መንግስቲ ኣምላኽ። You need to check your finance። ስለዚ ህልው ኩነታትካ ምስ ፈለጥካ ግን እንታይ ኢለኩም ነይረ? ካልኣይ you need to know your destiny። እግዚኣብሔር ይመስገን። ሎም መዓልቲ ብዛዕባ ዴስቲኒ ክዛረብ ዝኾኑ ሰባት ግን ብዛዕባ እዚኣስ ንእሽተይ ፓስተር ድፍእ ተተብል ኢሎምን እሞኒ፣ ብዙሕ ሰብ ብድሆ ምስ ኣጋጠሞ ኣብ ህይወት፣ ብድሆ ምስ ኣጋጠሞ ኣብ ህይወት could be spiritual, intellectual or physical፣ መንፈሳዊ ክኸውን ይኽእል፣ ናይ ኣእምሮ ጸቕጥታት ክኸውን ይኽእል፣ ወይ ድማ ኣብ ስጋ ዘጋጥሙ ሕማማት። ብዙሕ ግዜ ናህና ሕብረተሰብ እንታይ ድገብሮ? ሒዝዎ ስቕ ድብል። ከም ዝብል ምስላ ኣለና፣ ሓባኢ ሕማሙ ሓባኢ እንታይ እዩ? ፈውሲ። ሓባኢ ቁስሉ ሓባኢ ፈውሲ እዩ ድኸውን። ምናልባት እኮ ንዓኻ ናይ መወዳእታ ኣጨኒቕካ፣ ንዓኺ ንመወዳእታ ኣጨኒቕካ ደሎ ኣብ ሓውኻ ዓቢ ሶሉሽን ክኸውን ይኽእል እዩ። ዝሓለፈ እውን ተንኪፈ ነይረ። ስለዚ ፕሊስ እንተ ደኣ ክኢልኩም ብኣጽንዖት ክብለኩም ዝደሊ፣ እንተ ደኣ ክኢልኩም ኣምላኽ ይመስገን እትቐርብዎም መንፈሳውያን ኣገልገልትኹም እንተ ደኣ ነጊርኩሞም ጽቡቕ። እንተዘይኮይኑ ግና ኣማኸርቲ ኣለዉ፣ ፍሪ ዝኾኑ። ኣብዚ ዓዲ ጥዑም ዓዲ ኢና ዘለና። ኣሜን። ናይ ኣእምሮ ጸቕጢ ድዩ ኣጋጢምካ? ኣብ ሓዳር ድዩ ሽግር ኣጋጢምካ? ኣብ ስጋዊ ጥዕና ድዩ ጸገም ኣጋጢምካ? ኣብ መንጎኻን ኣብ መንጎ ውሉድካን ድዩ ሽግር ኣጋጢም? Whatever problem, don't keep quiet. ኣነ ብዙሓት እፈልጥ። ሓንቲ ሓፍትና ምሳና ነይራ ኣብ ግብጺ። ተረዲእኹም ዘለኹም? ናይ ጡብ ካንሰር ኣጋጢምዋ። ስቕ ኢላ። ሓሚማ ከላ፣ ቆሲሉ ከሎ፣ በቃ ገለመለ ፋሻታት ገይራ ስቕ። ብእምነት ክፍወስ እየ ገለት። ብጣዕሚ እዩ ዘሕዝን። ኣይንፈልጥን ኢና ነርና። ፕሮሰስ ከዓ ነይርዋ፣ ፕሮሰሰይ ከዓ ከየደናጉኒ ከላ ኢላ ማለት እዩ። ልክዕ ካናዳ ክትኣቱ ኣብ ክልተ ሰሙና ድያ? ኣብ ክልተ ሰሙና ገለ ሞይታ። ራእይ ምስኣቱ ምስ በለት፣ ካብ ዓቕማ ንላዕሊ ምስ ኮነት ኩና ምስ ወሰድዎ፣ ወዲድ እውን ኢሎማ። ተረዲእኹምኒ? ስለዚ ኣይትዕበጦ፣ ሽግርኪ ኣይትዕበጥዮ። በቃ ስትረስ ኣለካ፣ ኣይትዕበጦ። ኦ፣ ክርስትያናት እንታይ ክብሉኒ እዮም? ስትረስ ኮይኑ በቃ ኣብ ቸርች እኮ ከምዚ ነውሪ እዩ። No, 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 no. Who told you so? ኣብ መጽሓፍ ቅዱስና ስትረስ ዝኾኑ ብጣዕሚ ብዙሓት ኣለዉ። ብጣዕሚ ብዙሓት ኣለዉ። ካብቶም ናይ ብሉይ ኪዳን ናምበር ዋን ዝኾነ ነቢ ኤልያስ ካይተረፈ ስትረስ ኮይኑ፣ ዲፕረስድ ኮይኑ። ተረዲእኹምኒ? ክትኮኑ ኣይንደልን ኢና። ክኸውን ንርእሲ ኣይደልን እየ። In any case ኣጋጢምካ፣ ኣብ ሓዳር ድዩ ክራሽ ኣጋጢሙ፣ ብውላድካ ዲኻ፣ ብጥዕናኻ ዲኻ፣ ብፋይናንስ ድዩ፣ whatever. If anything happens, don't be quiet. ትም ኢልካ ተዓጺኺ ትሙቲ። ትም ኢልካ ተዓጺኻ ኣይትሙት። ኣብ ክምለሶ ደይክእል። ኣንታ ሃፍቲ ሜንታል ኢልነስ ኣጋጢምዋ። ዓቢጣቶ፣ ዓቢጣቶ፣ ዓቢጣቶ። ተረዲእኹም ዘለኹም? በቃ ስድራ ጣልቃ ኣትዮም ድሓረ ገለ ገለ ገለ። መወዳእታ ሕክምና ምስ ከደ ኢንሪቨርሳብል ኮይኑ። ኖርማል ዝነበረ ኢንሪቨርሳብል። በቃ ክትሓውየሉ ኣብ ዘይትኽእል ደረጃ። ስለዚ ንእግሪ መንገዲ ብኣጽንዖት ክብለኩም ዝደሊ ብድኾነ ብድሆ ተደ ኣጋጢምኩም፣ don't quiet. Go to your GP. ተረዲእኹም ደሎ? Go to hospital. ነውሪ ይኮነ። መጽሓፍ ቅዱስ እንዴ፣ በዓል ሉቃስ እኮ ዶክተራት እዮም ነይሮም። መጽሓፍ ቅዱስ ሕክምና ብጣዕሚ እዩ ዝድግፍ። ንጢሞቴዎስ እኮ ከምኡ ኢልዎ። ኣነ ሕማም ፍቓድ ኣምላኽ ኣይኮነን ኢለ እየ ዝኣምን። ሕማም ፍቓድ ኣምላኽ ኣይኮነን ኢለ እየ ዝሓምም። እንተ ሓሚምካ ግን ፈውሲ ኣሎ። ንጢሞቴዎስ እንታይ ኢልዎ? ስለቲ ዘሕመካ ደሎ ኢልዎ። በቃ ማይ ጥራሕ ኣይትስተ። ምኽንያቱ ዝተበላሸወ ማይ ነይሩ። ወይኒ በቃ ወይኒ ሃዊስካ፣ ተረዲኹም ዘለኹም? ነቶም ባክተርያ ደጥፎም ኣይደኖ እንታይ ዓይነት መድሃኒት ከም ዝነበረ ሸው ይፈልጠኒ። ግን don't be quiet። ምክንያቱ ብኣምሆይ ምስ ኣገልገልኩ ብድሕሪኡ ሓደ ሰብ ብጣዕሚ ብዛዕባ እዚ ጉዳይ እዚ ፕሊስ ፓስተር ስለ ደበለኒ ኣነ ድማ ኣበኪረ ክብለኩም ስለ ዝደለኹ እየ። ጎይታ ይባረኽ። እሺ፣ ስለዚ ምኽሓድ ምእማን ኣይኮነን። እምነት ማለት እወ እዚ ኣሎ፣ ካብኡ ድዓቢ ግን ኣሎ። ሕማም ኣሎ፣ እወ ኪኖ ሕማም ዝኾነ ፈውሲ ግን ኣሎ። ኢየሱስ ክርስቶስ ጎይታ እዩ። ኣሜን። ኪኖ ሕማም ዝኾነ ፈውሲ ኣምላኽ ኣሎ ኢልካ ምእማን እዩ። ጎይታ ይባረኽ። እሺ፣ ነታ ሎም መዓልቲ ካልኣይቲ ዝመራ ድማ እንታይ ተዳልኩምኒ? To look at destiny። ብስላሴ ገይረ ርእየኩም፣ ብቃል ኣምላኽ መሰረት ጌርና ህልው ኩነታትና ንፈልጥ ኢለኩም። ናይ እግዚኣብሔር ቃል ንእግዚኣብሔር ኣቦ ይወክል ንበሎ። ኣሜን። ስለዚ ህልው ኩነታትካ you have to know it። ኣነ ከማነይ ኖት ግበርዎ። ህልው ኩነታትካ ጸሓፎ ኢለኩም ነይረ። ሽዑ ኣየንውሓልኩም ነዚ ህልው ኩነታትካ ግን ኣብ ክልተ ምቀል ኢለኩም ነይረ። እቲ ሓደ ኣሉታዊ ክኸውን ይኽእል፣ እቲ ሓደ ከዓ ኣወንታዊ። ኣሉታዊ ኩነታትካ ትፈልጥ ከለኻ ኢሚዲየትሊ ዴስቲኒኻ ትርኢ ኣለካ ኢለኩም። እቲ ኣወንታዊ ክትርኢ ከለኻ ድማ ንኣምላኽ መስገን ምንም ከም ዘይበጻሕካ ከዓኒ ብቓል ኣምላኽ ክትርኢ ኣለካ። ናይ ጳውሎስ ዲቴይል ስለ ዝኣተኹ ኣይከይነ። ሎም መዓልቲ ግን ኣምላኽ መስገን ህልው ኩነታትና ምስ ፈለጥና immediately we have to see our destiny። ፍጻሜና ክንርኢ ክንክእል ኣለና። እንታይ እዩ ኣጋጢመካ ዘሎ? እንታይ እዩ ኣጋጢመክ ዘሎ? ሎም መዓልቲ ኣብነት ገይረ፣ ሓደ ኣብነት፣ ሓደ ካብ መጽሓፍ ቅዱስና ናይ ሓደ ሰብ ወይ ድማ ናይ ሓደ ናይ ኣምላኽ ሰብ ኣብነት ገይረ እየ ክዛረብ። እሱ ድማ ብዛዕባ ናይ ኣብርሃም ክወስድ እዩ። ንስኹም ናይ ድሌትኩም ክትወስዱ ትኽእሉ ኢኹም። ኣብ መጽሓፍ ቅዱስ ዘሎ ኩላቶም the same principle እዩ። ዝኾነ ናይ ኣምላኽ ሰብ ተዳ ጸዊዕኹም ለይ ከምኡ እዩ። ኣረ ነው፣ ዝኾነ ጸውዕለይ። ኣስቴር ተጸዊዕኹም፣ ማርደካይ ተጸዊዕኹም፣ ሩታ ተጸዊዕኹም፣ በቃ ዝኾነ ኣብ መጽሓፍ ቅዱስ ዘለዉ መጀመርያ እግዚኣብሔር ህልው ኩነታቶም እዩ ዝነግሮ። ንኣብነት እንድሕር ደኣኒ መጽሓፍ ሩት ኣንቢብኩሞ በቃ እንዳ ኤልቃና ፋሚሊ፣ እንዳ ኣቢሜሌክ፣ ኤሊሜሌክ ፋሚሊ ተዳ ርኢኹሞ መጀመርያ መጽሓፍ ቅዱስ ህልው ኩነታቶም እዩ ኮፍ ደብለልካ። እታ ናይ መጀመርያ ኣርባዕተ ሓሙሽተ ዘለዋ ጥቕስታት በቃ ከምኡ ድብል ኤሊሜሌክ ድበሃል በቃ ምስ ኑኣሚ ድበሃል ሰበይቱ ሽግር ተፈጢሩ በቃ ኣይክሕዶን እዩ። ድሓረይ በቃ ካብ ቤተልሔም ናበይ ከዱ እዮም ድብለና? ናብ መኣብ ከዱ። ህሉ ኩነታቶም ይዛረብ። ኣብ መኣብ ምስ ከዱ ዘጋጠሞም ሽግር ኩሉ ነግረካ። እግዚኣብሔር ይመስገን። ኦኬ፣ ሎማልቲ ግን ደሓን ናይ ኣብርሃም ክወስድ እየ። ናይ ኣብርሃም ክወስድ እየ። መጽሓፍ ቅዱስና ናይ ኣብርሃም ታሪኽ ኣብ ምዕራፍ 12 ዘፍጥረት እዩ ዝጅምር። ህሉው ኩነታት እዩ ናይ ኣብርሃም መጀመርያ ዝዛረብ። ኣብርሃም መኻን ምዃኑ ተረዲኹምኒ? ጣኦታት የምልኽ ከም ዝነበረ፣ ምንም እኳ ኣቦኡ እንተተጸውዐ፣ ኣቦኡ ግን፣ ኣቦኡ ታራ ግን ጻውዒት በቃ ኣብ ማዕልቦ ከም ዘየብጽሖ እግዚኣብሔር ሽዑ እንታይ ኢሎ? መጀመርያ ኢሎ፣ ካብ እንታይ ኢሎ? ካብ ምድርኻ፣ ካብ ኣዝማድካ፣ ካብ እንዳቦኻ፣ ኣነ ናብ ዘርእየካ ምድሪ ውጻእ ኢልዎ። ሽዑ ምስ በሎ እንታይ ኢሉና? እሺ፣ ሕልፍ ሕልፍ ኢለ ከንብበልኩም እየ፣ ትፈልጦ ኢኹም እቲ ታሪኽ፣ ግን መንደርደሪ ኮነ ንማእታ። ዘፍጥረት ምዕራፍ 12። እግዚኣብሔር ይባረኽ። ከምዚ ይብል፣ እግዚኣብሔር ድማ ንኣብርሃም በሎ፣ ራእይ። እግዚኣብሔር ድማ ንኣብርሃም በሎ፣ ካብ ምድርኻ፣ ካብ ኣዝማድካ፣ ካብ እንዳቦኻን ኣነ ናብ ዘርእየካ ምድሪ ኣቢልካ ውጻእ፣ ንዓብዪ ህዝቢ ክገብረካ እየ፣ ክባርኸካን እየ። ራእዩ ሕጂ። ናይ ኣብርሃም ህሉው ኩነታት ጽንሕ ኢልኩም ክትርእይዎ ኢኹም። ታሪኽ ንስምካ እውን ከዕብዮ እየ፣ ንበረኸት ድማ ክትከውን ኢኻ። እዚ ዝብሎ ዘሎ ሕጂ ኣብርሃም የብልካን እዩ ዝብሎ ዘሎ። ኣብርሃም እንታይ ይብል እንተልኩምኒ፣ ንዓብዪ ህዝቢ ገብረካ። ኣብርሃም ውላድ፣ ሓደ ውላድ ከማን የብሉን፣ እንኳን ንዓብዪ ህዝቢ። ተረዲኽ? ክባርኸካ። ኣብርሃም ድኻ እዩ ማለት እዩ። ተረዲኹም ዘሎ? ከምኡ ድማ እንታይ ይብለና? ንስምካ እውን ክዕብዮ እየ። ኣብርሃም ሽሙ ዝተዋረደ እዩ። ከምኡ ከዓ እንታይ ይብለሎ መፂኡ እኮ፣ ንበረኸት እውን ክትከውን ኢኻ። በቃ እንኳን እንዳ ኣብርሃም ንኻልኦት ሸር ክገብር ነዛ ርእሱ ምንም ዘይብሉ ሰብ እዩ። ፍቕዲ 3 ሽዑ ንዝባርኹኻ ክባርኾም እየ ኢሉ፣ ንዝረግመካ ድማ ክረግሞ እየ። ምኽንያቱ ንኣብርሃም መፃወቲ እዩ ነይሩ። ዝኾነ ሰብ በቃ ድሌቱ ዝገብሮ ሰብ እዩ ነይሩ ማለት እዩ። ዝተነዓቀ፣ ዝተጓሓፈ፣ ዝተደርበየ ሰብ ስለ ዝነበረ። ተረዲኹም ዶ? ቀሹ እንታይ ኢሉ? እንዲያም ዓሌታት ኩሉ ምድሪ ድማ ብኣኻ ክባረኹ እዮም ኢሎም። ስለዚ እንታይ ድሎ ዘሎ ኣብርሃም? ንስኻ በቃ ብእሩም ትግርኛ ገይሩ እንታይ ድሎ ዘሎ? ንዓኻ ፈዓራኻ ድገብር የለን። ዝተነዓቅካ ኢኻ፣ ድኻ ኢኻ፣ ውላድ የብልካን። ተረዲኹም ዘለዎም? ከም ድሌቶም ሰባት መፂኦም ዝረግሙኻ፣ ዘዋርዱኻ ሰብ ኢኻ። እንኳን ዶ ንበረኸት ክትከውን ንርእስኻ ዘይትኸውን ኢኻ እዩ። ብእሩም ትግርኛ ከምኡ ድብሎ ዘሎ እግዚኣብሔር። ህልው ኩነታቱ እንታይ ይገብሮ ኣሎ? ኤክስፖዝ ገይሩ። ኣብርሃም ዘይፈልጦ ኣይኮነን፣ ግን እግዚኣብሔር ይነግሮ ኣሎ። ከለካ በቃ ንሓደ ሚልዮነር ከህብትመካ ኣይትብሎን ኢኻ። ንሓደ ድኻ ኢኻ ከምኡ ትብሎ። ስለዚ ራዩ፣ at the same time ድኽነቱ፣ ሽግሩ፣ ውርደቱ፣ መከርኡ፣ ዘይጠቅም ምዃኑ፣ ተስፋ ከም ዘይብሉ፣ ብዛ ምድሪ እዚኣ ዘርኢ ሓደገ ድኸይድ ሰብ ምዃኑ እናነገረ፣ ግን እግዚኣብሔር ከ ደስቲኒኡ ነገር ኣሎ። እስኪ ፍጻሜኡ እስኪ በሉ፣ ሃሌሉያ። እስኪ ፍጻሜ በሉ ዓው ኢልኩም። ጅማሬ ሓይሊ ናይ እግዚኣብሔር ቃል ንእሽተይ እኳ እንተኾነ ፍጻሜኻ ግና ዓቢ። እስኪ ዓቢ በሉ ዓው ኢልኩም። ዓቢ ክኸውን። እግዚኣብሔር ይመስገን። ደሓነ ኢላዩ። ኣብርሃም ግን ምንም ናይ ኣምላኽ ነገር ድሕረ ባይታ ስለ ዘይብሉ ነቲ እግዚኣብሔር ተዛረቦ ነገር ክኣምኖ ሸጊሩ። ከምኡ ኢና ንሽገር ንሕና ኸዓ። ምንም እግዚኣብሔር መዓት ዝሃበና ቃል ተስፋ ኣሎ። ተቐሚጡ ኣብ ከብሒ ተቐሚጡ ኣሎ፣ ወይ ኣብ ኣጀንዳና ተቐሚጡ ኣሎ፣ ወይ ኣብ ኣእምሮና ተቐሚጡ ኣሎ። እንዲያውም ብዙሕ ግዜ በቃ we give up። ኣይ እግዚኣብሔር ድበለኒ ኣይከውንኒ ገለ። The same ኣብርሃም እውን እቲ ናይ እምነት ኣቦ ተባሂሉ ኣብ መጽሓፍ ቅዱስ ተጽሒፉሉ ዘሎ ልክዕ ከማና እዩ። ኣሜን። ኣነ ደስ ዝብለኒ ያዕቆብ ክዛረብ ከሎ ብዛዕባ ኤልያስ፣ ኤልያስ ድማ ኢሉ ብዛዕባ ጸሎት ቅድሚ ምዝራቡ እንታይ ኢሉ? ከምዚ ከማና ድኹም ሰብ ነበረ። ኣለ ኤልያስ። ኤልያስ ማለት እኮ ጸልዩሲ ካብ ሰማይ ሓዊ ደውርድ ጸልዩ፣ 3 ዓመትን ፈረቓን ቁጽሪ ዘይብሉ ህዝቢ ብጥሜት እናመተ እንከሎ ሰማይ ልኩት ዘበለ ሰብ እንዲ። ግን እንታይ ኢሉ ጀሚሩ? ከምዚ ከማና። ኣብ መጽሓፍ ቅዱስ ተጻሒፎም ዘለዉ ናይ ኣምላኽ ሰባት ወይ ብታሪኽ እንፈልጦም ሰባት ከም ሓደ ፍሉያት ፍጥረት ጌርና ኣይንውሰዶም። እስኪ ንጎረቤትካ ዘሎ ከምዚ ከማኻ ይበልዎ እስከ። በቃ ከምዚ ከማኺ። በቃ ኣብርሃምሲ ከምዚ ከማና፣ ኤልያስሲ ከምዚ ከማና ሰብ ነይሩ ይብለና መጽሓፍ ቅዱስ። As you are፣ በቃ ከምዚ ከማና። ሽዑ ብለና ሰማያት በቃ ዝናብ ከይሂቡ ድማ ጸለየ ብለና ኤልያስ። ከምኡ ድማ ተመሊሱ ድማ ዝናብ ክዘንብ ጸልዩ፣ ከምኡ ድማ ኮይኑ። ስለዚ እንታይ ክብል ይደሊ ያዕቆብ መሲልኩም? ንስኻ እውን ኢሉ ታራ ሰብ ኢኻ፣ ድኹም ክትከውን ትኽእል ኢኻ። እንተኾነ ግን ከም ናይ ኣምላኽ ሰብ ርእስኻ እንተ ቆጺርካያ፣ ኣብዚ ቆጻጽራኻ እንድሕር ተዓርዩ፣ ብጽድቅኻ ብክእለትካ ደይኮነ፣ ትኽእል ኢኻ። እስኪ ትኽእል ኢኻ በሎ ጎረቤትኩም ዘሎ። የሱስ ክርስቶስ ጎይታ እዩ። እና ኣብርሃም ይጭነቕ ነይሩ። ኣንብቦ፣ ይጭነቕ ነይሩ። ይፈርሕ፣ ይጭነቕ፣ ተስፋ ይቆርጽ። ጅምር ምስ ኣበለኒ እግዚኣብሔር ካብ ሰማይ ካብ ኣርያም ተዛሪቦ ኣብ ምዕራፍ 12 ተረዲኹም ደሎ? ረኣይዎ። ፍቕዲ 10 ምስ ኮነ ጥሜት ኮይነ ብለና። ጥሜት ኮይኑ በቃ ስደት። ኣምላኽሲ ካብ ሰማይ ካብ ኣርያም ተዛሪብዎ ሸውዓተ ዓበይቲ ቃል ተስፋ ሂብዎስ ትሪእዎ ኣለኹም? ንስደት ንጥሜት ከምዚ ንሕና ተሰዲድና ዘለና ንቡር እዩ፣ ኖርማል እዩ። ኣብ ግብፂ ከይዱ ብለና። ኣነ እኮ ከምዚ ገይረ እየ ድገልፆ፣ ኣምላኽ ይመስገን። እግዚኣብሔር ካብ እንታይ ኢልዎ? ካብ ምድርኻ፣ ካብ ኣዝማድካ፣ ካብ ዓሌትካ ወይ ድማ ቤተሰብካ ኢልዎ። ግን ንሎጥ ምምልኡ ጌጋ ነይሩ እየ ድብላን። ንሎጥ ምምልኡ ጌጋ ነይሩ። ሎጥ ኣነ እንታይ ድብሎ? ስጋ እየ ድብሎ፣ ወይ ድማ ጋራዲ እንዲ ድብሎ መጽሓፍ ቅዱስ። ወጢጡ ግን ናበይ ወሲዶ መሲልኩም? ንግብፂ ወሲዶ። ኤኒወይ ድኻም ስለ ዝነበሮ እዚ ወዲ ሓወይሲ በቃ ንምስ መን እየ ክገድፎ እሞ? ዋላ እግዚኣብሔር ተተዛረበ ረኣዩ፣ ሰብ ምዃኑ ረኣዩ። በቃ እንታይ እሞ ክገብር? እዚ ይግደፍን እዩ ኣይግደፍን እዩ ኢሉ ተመሊኡ። በቃ ከምኡ ንገብር ከ ንሕና ሰባት ምዃንና ሲ ክንፈልጥ ኣለና። ኣብ መጽሓፍ ቅዱስ ዘለውስ ኢሊት ወይ ድማ ፍሉያት ፍጥረት ኣይኮኑን። ከምዚ ኸማኻ ድኻም ደለዎም፣ ከምዚ ኸማኺ ድኻም ደለዎም፣ ድወድቁ፣ ዝትስኡ፣ ሓጢኣት ድገብሩ፣ ድሕሱ፣ ደታልሉ፣ ደጭበርብሩ እዮም።